توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ኣብዚ ስእላዊ መግለጺ ናይ ፍቕሂ ዝብል፣ ነቲ ፍቕሂ ኣስተምህሮ ብስእሊ ዝተደገፈ ጌርና ንኹሉ ኣክንዲ ብምስማዕ ጥራይ እንዳረኣና እውን ሰባት ብዝያዳ ክጥቀሙ ተባሂሉ ዘቕረብዎ ኣሕዋት ንዕኡ ኢና ንርኢ ዘለና። ولله الحمد والمنة። ካብቲ ናይ ሰላት ልጀማዓ ኣገዳስነቱን መን እዮም ከ ሰላት ልጀማዓ ዑዙር ደለዎም፣ ካብ ሰላት ልጀማዓ እውን ያዕኒ ማዕፉዊን ዝኾኑ፣ ሰላት ልጀማዓ ዘይግደዱ ከ መነ መን እዮም ዝብል ርኢና ኔርና ማለት እዩ። ሎም እውን እንሻ ኣላህ ነቲ ዝጀመርናዮ ትሕዝቶ ንዕኡ ንምቕጻል ብዛዕባ الإمام والائتمام ድብል፣ ብዛዕባ መን الأحق بالإمامة፣ መን እዩ ቀዳምነት ኢማም ክኸውን ዝፍቀደሉ፣ ወይ ድማ መን እዩ ኢማም ክኸውን ዘለዎ። ጀማዓ መጺኻ ኣለኻ ንበል፣ ብሓንሳብ ሕጂ ኣብ መንገዲ ጸኒሕካ ወይ ኣብ ባስ ጸኒሕካ ወሪድካ ክትሰግድ ኢኻ። መን እዩ الأحق بالإمامة؟ ያዕኒ الأحق ማለት ያዕኒ ዝግብኦ ዝኾነ ኢማም ንክኸውን፣ الأحق بالإمامة፣ ኢማም ንክኸውን ስኒ መን እዩ እቲ ዝግባእ? طبعا الأحق بالإمامة على الترتيب ኢሉና፣ ተርቲብ ኣለዎ። أولا ቀዳምነት ንዓ ኢማም ኮይንካ ኣስግደና ኢልና ነሕልፎ ንመን እዩ? الأقرأ لكتاب الله፣ ቁርኣን ዝቐርአ ሰብ፣ ቁርኣን ዝቐርአ ሰብ ነዚ እዩ ቀዳምነት ኢማም ኮይኑ ደስግድ ማለት እዩ። ቁርኣን ዝቐርአ ማለት وهو الأحفظ له والأفقه لأحكامه፣ ቁርኣን ሓፊዙ ከምኡ ድማ እቲ ኣሕካም ናይ ቁርኣን እውን ፍቕህ ዘለዎ እንተ ደኣ ኮይኑ፣ እዚ ኢና ቀዳምነት ኣብ ኢማም ነሕልፎ ማለት እዩ። ተርቲብ ኣለዎ። እምበኣር ወላ እውን ዓብዪ ሰብ ክህሉ ይኽእል፣ ላኪን ካብኡ ዝሓሸ ወይ ድማ ወላ ንእሽተይ እንተ ደኣ ኮይኑ ቁርኣን ደሓፈዘ እሞ ድማ ጽቡቕ ገይሩ ኣሕካም ዝፈልጥ እንተ ደኣ ኮይኑ ቀዳምነት ድስራዕ الأقرأ لكتاب الله፣ الأقرأ ቁርኣኑ ዝቐርአ ዝያዳ ቀዳምነት ኣለዎ ማለት እዩ። ካልኣይ ድማ الأعلم بالسنة፣ ሱና ሓዲስ ናይ ረሱል عليه الصلاة والسلام ፍልጠት ዘለዎ፣ بمعنى وهو الأدرى بمعانيها وأحكامها፣ ኣሕካም ነቲ ሱና ናይ ረሱል عليه الصلاة والسلام። طبعا እቲ ሰላት ኣሕካም ኣለዎ፣ ዋጅባት ኣለዎ፣ ኣርካን ኣለዎ፣ ሙስተሓባት ኣለዎ እቲ ሰላት። ከምኡ እውን ምናልባሽ ዓርድ መጸካ ዝኾነ ነገር፣ ምርሳዕ ኣሕካም ናይ ስጁድ ሳሁ ዝፈልጥ፣ እቲ ሱና ዝፈልጥ እውን ብድሕሪኡ ብቐዳምነት ይስራዕ ማለት እዩ። ከምኡ እውን ብሳልሳይ ድማ الأقدم هجرة። እንታይ ማለት እዩ? أي من تقدم في الهجرة من بلاد الكفر إلى بلاد الإسلام። طبعا ኣብ ግዜ ረሱል عليه الصلاة والسلام ካብ መካ ንመዲና ይሃጅሩ ነይሮም። እታ መካ እቶም أهل الكفر እዮም ድቋጻጸርዋ ነይሮም፣ دار الكفر ነይሩ። ዳሕራይ ንመዲና ይሃጅሩ ነይሮም። መካ ኣብ ትሕቲ ቁጽጽር ናይ ሙስሊሚን ምስ ኮነት፣ ነቢ عليه الصلاة والسلام لا هجرة بعد الفتح ኢሎም። ፈትሕ መካ ኮይኑ እዩ፣ ሕጂ ህጅራ ዝበሃል የለን። እቶም ሙሃጅሪን ዝበሃሉ መን እዮም? እታ ኣብቲ በለድ ልኩፍር ዝነበሩ እዮም። ስለዚ እምበኣረይ ካብኡ ቀዳምነት ካብ በለድ ልኩፍር ጸኒሑ ናብ በለድ ናይ ኣስላም ዘለዎ ኣሕካም ስለ ዝፈልጥ፣ ኣዛን ይሰምዕ፣ ከምኡ ድማ ዕልሚ ስለ ዝሰምዕ ዝያዳ ፍቅህ ኣለዎ ማለት እዩ። ስለዚ ኣልኣቅደሙ ኢሉ፣ ኣልኣቅደሙ ህጅረተን፣ ወሃዛ ዕንደ ልእስትዋእ ፊማ ሰበቅ። እንታይ ማለት እዩ? እንተ ደኣ ኣብ ቁርኣን ማዕረ ኮይኖም፣ ኣብ ሱና ሓደ ኮይኖም፣ ብሳልሳይ ደረጃ ድማ መን ኣልኣቅደሙ ህጅረተን ኢሎም። ካሊእ ከም ሂጅራ ሚን ቢላድ ልኩፍር ኢላ ቢላድ ልእስላም ኢሉ፣ ወኢን ለም የኩን ሁናክ ሂጅራ ፈልኣቅደሙ ተውበተን ወሂጅረተን ልልመዓሲ ኢሎም። ማለት ኩላቶም መንእሰያት ይኾኑ፣ ሸባብ ኣለዉ። ሕጂ ኩላቶም ማሻኣላህ ቁርኣኖም ምሕፋዝ ጀሚሮም። ላኪን ቀዲሙ ካብ ኩሉ ዘንብታት ርሒቑ፣ ቀዲሙ ሰላቱ ድሰግድ ዝነበረ፣ ቶባ ዝበለ፣ ንዑ እውን ነቐድሞ ማለት እዩ። እቲ ኣብ ጣዓ፣ ኣብ ኣጅሪ ነዊሕ ግዜ ድጸንሐ፣ ምስቲ ሕጂ ጌና ወላ ሓንቲ ኣብ መንገዲ ነበረን፣ ቶባ ይበለን ነይሩ፣ ሕጂ ድመጸን፣ እቲ ቀዲሙ ቶባ ዝበለ፣ ንሱ ድማኒ ብልጫ ኣለዎ ማለት እዩ። ንዓም፣ ኩላ ግዜ ቀልጢፉ ብንእሽትኡ እንከሎ ኣብ ዲን ጀሚሩ፣ ማሻኣላህ፣ ኣብ ጣዓትላሂ ዓዘ ወጀል፣ ኣብ ኼር ደሕለፈን፣ ኣብ ድላዩ ጸኒሑ ዳሕራይ ቶባ ኢሉ፣ ቶባኡ ረበል ዓለሚን ይቕበለሉ እዩ፣ ኣልሓምዱሊላህ። ኣልኢስላም፣ ያዕኒ፣ ኣተውበቱ ተጅቡ ማ ቀብለሃ። ድኾነ ይኹን ዘንቢ ቅድሚ ከይፈለጥካ ኣብ ማዕስያ ከለኻ ዝገበርካዮ ቶባ ተኢልካ ረቢ ይቕበለልካ እዩ። ላኪን ተቐዲሙ ኣብ ዲን ዝነበረ፣ ኣሕካም ዝፈልጥ፣ መንገዲ ሒዙ ዝነበረ፣ ንዑ እውን ቀዳምነት ንህቦ ኢና ማለት እዩ። ጠብዓን ነዚ ዝምልከት መርትዖ ካብ ሓዲስ ናይ ረሱል ዓለይሂ ሰላቱ ወሰላም፣ ሓዲስ ኣቢ መስዑድ ኣልኣንሳሪ ኣለና። ረዲየላሁ ዓንሁ ቃል፣ ቃለ ረሱሉላሂ ሰለላሁ ዓለይሂ ወሰለም፣ ነቢ ዓለይሂ ሰላቱ ወሰላም ኢሎም፣ የኡሙ ኣልቀውመ ኣቅራእሁም ሊኪታቢላህ። ንደቂ ሰባት ኢማም ኮይኑ ደስግዶም ኣቅራእሁም ሊኪታቢላህ እዩ። ኪታብ፣ ያዕኒ፣ ቁርኣን ልከሪም ደሓፈዘ ማለት እዩ። ኣቅራእሁም ሊኪታቢላህ። ኣብ ግዜ ሰሓበት ነቢ ሰለላሁ ዐለይሂ ወሰለም ሱረት ልበቀራ ደሓፈዘ ሰብ እዚ ዓቢ ደረጃ እዩ ነይርዎ። ኣጥወሉ ሱራ። ወሊዛሊክ፣ ኣቅራእሁም ሊኪታቢላህ፣ ቁርኣን ዝያዳ ደሓፈዘ እንተ ደኣ ኣሎ ኮይኑ፣ ፈልየኡመሁም፣ እሱ እዩ ኢማም ኮይኑ ደስግድ ኢሎም። የኡሙ ልቀውም ኣቅራእሁም ሊኪታቢላህ። ፈኢን ካኑ ፊ ልቅራኣቲ ሰዋ፣ ኣብ ቁርኣኖም ሓንቲ እንዳ ደኣ ኮይኖም፣ ከዚ 10 ጁዙእ ሓፊዙ፣ እዚ ድማ 10 ጁዙእ ሓፊዙ። ክልቲኦም ማዕረ እንተ ደኣ ኮይኖም፣ ወይ ኣብኡ ደለዉ ኩላቶም ማዕረ እዮም ኩላቶም እንተ ደኣ ኮይኖም፣ ፈኣዕለሙሁም ቢሱና፣ ሱና ፍልጠት ዘለዎ፣ ኣሓዲት ናይ ረሱል ዓለይሂ ሰላቱ ወሰላም፣ ኣሕካም ናይ ሰላት ዝያዳ ዝፈልጥ ድማ ንሱ ቀዲሙ ይስራዕ ማለት እዩ፣ ቀዲሙ ኢማምነት ይወስድ ማለት እዩ። ፈኢን ካኑ ፊ ሱነቲ ሰዋእ ኢሎም፣ ኣብ ሱና ማዕረ እንተ ደኣ ኮይኖም፣ ፈኣቅደሙሁም ሂጅራ፣ እቲ ቀዲሙ ሂጅራ ዝገበረ ኢሎም። ፈኢን ካኑ ፊ ልሂጅረቲ ሰዋእ፣ ኣብ ሂጅራ ሓደ እንተ ደኣ ኮይኖም ከኒ፣ ፈኣቅደሙሁም ሲልማ፣ ቀዲሙ ኣብ እስልምና ዝኣተወ። ከምኡ ድማ ንዑለማ ቀዲሙ ቶባ ዝበለ እውን ይብሉ ማለት እዮም። ኢዘን እዚ እቲ ተርቲብ፣ ኣልኣሓቁ ቢልኢማመቲ ተኢልካ ተርቲብ ደረጃ ኣለዎ ማለት እዩ። ነዓም። ወዩራዓ ሃዘ ተርቲብ ዕንደ ኢራደት ተውልየት ኢማም ሊልመስጂድ። ጠብዓን ንመስጊድ እውን ኢማም ክምረጽ ከሎ ከማን፣ እቲ ኣገባቡ ከምዚ እዩ ዝኸውን ማለት እዩ። ላኪን ሓደ ሓደ እዋን ፍልይ ዝብለሉ ነገር ኣሎ ማለት እዩ። ንሱ ድማኒ፣ እንተ ደኣ ጀማዓ ኮይኖም ኣብ ሓደ ገዛ ኣለዉ ኮይኖም፣ እንዳ ሰብ ከይድካ መጅሙዓ ኮይንካ ኣብኡ ጸኒሕካ ኣዛን ኮይኑ፣ ሰላት እውን ኣብቲ ከባቢኻ መስጊድ የለን፣ ርሑቕ እዩ፣ ጌሽካ ኢኻ ከይድካ፣ እዛ ቦታ እዚኣ ንሳ ክትሰግዱላ እንተ ደኣ ኮይንኩም፣ ሕጂ ካብኣቶም መን እዩ ደስግድ? ኣብ እንዳ ሰብ ገዛ ኢኻ ደለኻ፣ ኣብ ከባቢ እውን መስጊድ የለን። ኣብኡ ኮይንካ ሰላት ልጀማዓ እንተ ደኣ ክትሰግድ ኮይንካ ኸኒ፣ ሓዲተ ነቢ ዓለይሂ ሰላቱ ወሰላም ኣለና። እንታይ ኢሎም? ወላ የኡመነ ረጁሉ ኣረጁላ ፊ ሱልጣኒሂ ኢሎም። ሓደ ሰብ ስኒ ኢማም ኮይኑ ኣየስግድ ኣብ ገዛ ናይ ሰብ። ያዕኒ ወላ የኡመነ ረጁል ኣረጁላ ፊ ሱልጣንሂ፣ ንሱ እዩ በዓል ስልጣን ደሎ፣ እታ ገዛ እቲኣ ንሱ እዩ ባዕሉ ዋና ገዛ እዩ ደሎ። ዋና ገዛ ብሓንሳብ ኣለኹም፣ ንሱ እዩ ደኣ ንዓስኻ እገለ ኮይንካ ኢማም ኮይንካ ኣስግደና ዝብል፣ ወይ ድማኒ ንሱ ባዕሉ ኢማም ኮይኑ ከስግድ እዩ። ስለዚ ንሱ እቲ በዓል ገዛ ስጋብ ዘፍቅደልካ ቀዲምካ ስቕ ኢልካ ክትሓልፍ የብልካን ማለት እዩ። ኩሉ ኣዳብ ኣለዎ። ኣምዳ ስብ ኢኻ ዘለኻ፣ ወላ ዓርክኻ ይኹን ወላ ፈታዊኻ ይኹን፣ ኣብ ከባቢ መስጊድ እንድሕር ደየሎ ኮይኑ፣ ብሓንሳብ ኮይንኩም ክትሰግዱ እንተ ደኣ ኮይንኩም፣ ነቲ በዓል ገዛ ኣስግደና ትብሎ ማለት እዩ። ላ፣ ደሓን እገለ ኣስግድ ኢሉ ንሱ ዝመረጾ እንተ ደኣ ኣሎ ኮይኑ፣ ንሱ እዩ ደስግድ። ወላ የኡመነ ኣረጁለ ፊ ሱልጣኒሂ ኢሎም ኣብ ገዝኡ። ወላ የቅዑዱ ፊ በይትሂ ዓላ ተክሪመትሂ ኢላ ብኢዝኒሂ። ኣብ ገዛ እውን ምስ ኣተኻ እውን ኮፈል ምስ በለካ ኮፍ ትብል ማለት እዩ። እምበር ምጽእ ኢልካ እውን ኮፍ ኣይትብልን ኢኻ። ኩሉ ኣዳብ ስርዓት ኣለዎ ማለት እዩ። ምስ ኣተኻ፣ ሰላም ዓለይኩም ኢልካ ከመይ ኣለኹም ምስ በልካ ኮፍ በሉ በሉ ምስ ተባሃልካ ኮፍ ትብል ማለት እዩ። ምናልባሽ ንሱ ዝደልዮ ይህሉ ኸውን፣ ካባኻ ዕብይ ዝበለ ሰብ ወይ ድማ ዘዳለዋ ቦታ እንተ ደኣ ኣላ ኮይና፣ እገለ ንዓ በዚኣ ኮፍ በል ኢሉ ብድሕሪኡ ኮፍ በሉ ክብለካ ይኽእል። ስለዚ፣ እዚ እውን ካብቲ ኣዳብ ሙራዓት፣ ጥንቃቐ ክግበረሉ ዘለዎ ጉዳይ እዩ ማለት እዩ። ጠይብ፣ ካሊእ ካብቲ ዑለማእ ዝዝክርዎ መውቂፍ ኣልኢማም ወልማእሙሚን። ምስ ኢማም ኮይኑ ዝሰግድ ዘሎ ኢማም ኣለና ንበል። እዚ እንተ ደኣ ኢማም ኮይኑ፣ እቲ ማእሙም ንዕኡ ተኸቲሉ ዝሰግድ በየናይ እዩ ዝኸውን? ከመይ እዩ ጠጠው ድብል እንተ ደኣ ኢልካ፣ ኢዛ ካነ ልማእሙሙ ዋሒደን፣ እንተ ደኣ ኢማም ሓደ ኣሎ፣ ካልኣዩ ክልተ ሰብ ኮይኖም እንተ ደኣ ሰግዱ ኣለዉ ኮይኖም፣ ክልተ ሰብ እንተ ደኣ ይሰግዱ ኣለዉ፣ ፈሱና ኣን የቂፈ ዓን የሚን ኣልኢማም። እታ ሱና እንታይ እያ? ብየማን ናይ ኢማም ኢኻ ትኸውን ማለት እዩ። ከምዚ ሕጂ ንሪኦ ዘለና ማለት እዩ። ብየማኑ ትኸውን። ምስ ቆልዓ ምሳኻ ሰግድ ኣሎ ንበል፣ ወላ ዓብዪ ሰብ ይኹን ብየማንካ እዩ ትኸውን። ኣን የቂፈ ዓን ልኢማም ሙሓዝየን ለሁ፣ ምስኡ ማዕሪኡ ብየማኑ ይኸውን ማለት እዩ። ሊሓዲስ እብኒ ዓባስ ረዲየላሁ ዓንሁ ቃል፣ ሰለይቱ መዓ ነቢይ ሰለላሁ ዓለይሂ ወሰለም፣ ምስ ረሱል ዓለይሂ ሰላቱ ወሰላም ሰጊደ ይብል እብኒ ዓባስ። ገና ንእሽተይ ነይሩ። ዛተ ለይለቲን፣ ሰላት ሌል ይሰግዱ ነይሮም፣ ምስ ረሱል መጽየ ክሰግድ ኢለ ኣትየ ኢሉ። ፈቁምቱ ዓን የሳሪሂ፣ ብጸጋሞም ከይደ ጠጠው ኢለ ንረሱል ዓለይሂ ሰላቱ ወሰላም። ፈኣኸዛ ረሱሉላሂ ሰለላሁ ዓለይሂ ወሰለም ቢራእሲ፣ ብርእሰይ ሕዝ ኣቢሎም ነቢ ዓለይሂ ሰላቱ ወሰላም በቲ ጸጋም ዝነበርኩ፣ ብድሕሪኦም ግበር ኣቢሎም ብየማኖም ጠጠው ኣቢሎሞ። ፈኣኸዛ ረሱሉላሂ ሰለላሁ ዓለይሂ ወሰለም ቢራእሲ ሚን ወራኢ ፈጀዓለኒ ዓን የሚኒሂ፣ ብድሕሪኡ ብየማኖም ኮፍ ኣስጊዶምኒ ነቢ ዓለይሂ ሰላቱ ወሰላም ይብል። ስለዚ እንተ ደኣ ሓደ ሰብ ኮይኑ ብየማን እዩ ዝኸውን ማለት እዩ። ተማም። ኢዛ ካነ ኣልጀማዓቱ ኢትነይኒ ፈኣክተር፣ ክልተ ሰብ ከምዚ ንሪኦ ዘለና፣ ሰለስተ ሰብ እንተ ደኣ ኮይኖም ከ፣ ፈየቂፉ ልኢማም ኣማመሁም ሙተወሲጠን ኣሰፍ፣ ኣብ ማእከል ይኸውን ማለት እዩ። ኣብ ማእከሎም ክልተ በዚ ክልተ በዚ ኮይኖም ኣብ ማእከል ይኸውን። ሙተወሲጠን ኣሰፍ። ሊሓዲስ ጃብር ወጀባር ረዲየላሁ ዓንሁማ ኣነ ኣሓደሁማ ወቀፈ ዓን የሚኒ ረሱሉላሂ ሰለላሁ ዓለይሂ ወሰለም ወልኣኸሩ ዓን የሳሪሂ። ረሱል እንዳስገዱ ከለዉ እቲ ሓደ መጺኡ ብየማን፣ እቲ ሓደ መጺኡ ብጸጋም ኮይኖም፣ ፈኣኸዘ ረሱሉላሂ ሰለላሁ ዓለይሂ ወሰለም ቢኣይዲና፣ ብኢድና ሕዝ ኣቢሎም ጀሚዓን ፈደፈዓና ሓታ ኣቃመና ኸልፈሁ፣ መሊሶምና ንድሕሪት ረሱል ዓለይሂ ሰላቱ ወሰላም ይብል። ኢዘን፣ እንተ ደኣ ካብ ክልተ ሰብ እንተ ደኣ ኮይኖም ተኸቲሎሞ ዝኸዱ፣ እንተ ደኣ ሰለስተ ኮይኖም ማለት እዮም፣ እቶም ክልተ ብድሕሪት ይኾኑ፣ እቲ ኢማም ድማ ከምዚ ንሪኦ ዘለና ኣብ ቅድሚት ይኸውን ማለት እዩ። ነዓም። ሰላት ኣልሙንፈሪድ ኸልፈ ሰፍ። ሰላት ኣልሙንፈሪድ ማለት ከምዚ ሕጂ ንሪኦ ዘለና ንበይንኻ፣ ላ ተሲሑ ኢላ ሊዑዝሪን ከማ ለው ተመ ኣሰፍ ወለም የጅድ ፍርጀተን ፊሂ። እንተ ደኣ ቦታ ኣሎ ኮይኑ ስኒ ከምዚ ኢልካ ንበይንኻ ክትሰግድ ኣይፍቀድን እዩ። ኢላ ቦታ ተሳኢኑ እንተ ደኣ ኮይኑ ንበይንኻ ትሰግድ ማለት እዩ። ብማዕና ንበይንኻ ኣብ ድሕሪት ማእሙም ኮይንካ ተኸቲልካዮም ትሰግድ። ኣማ ቦታ እናሃለወ ግን ቦታ ገዲፍካ ንበይንኻ እንተ ደኣ ሰጊድካ፣ እዚ እታ ሰላት እውን ላ ተሲሕ ይብሉ። ክደግማ ድዩ ደለዎ ወላ ላ ተሲሕ ማለት ያኒ ናቂሰቱል ኣጅር እዩ። ጠብዓን ዝርዝር ናቱ ዑለማ ይዛረቡሉ እዮም ማለት እዮም። ላኪን መጺኻ ንስኻ ቦታ ድለ ኢኻ፣ እንተ ደኣ መእተዊ ረኺብካ እቶ፣ እንተ ደኣ ዘይረኺብካ ተዘይኮይኑ ላ ተሲሑ ኢላ ሊዑዝር ኢሉና፣ ዑዝር ክህልወካ ኣለዎ። ነዓም። ሰበይቲ እንተ ደኣ ኮይናኸ መውቅፍ ኣኒሳ ናይ ደቂ ኣንስትዮ ድማ ካብ ናይ ሰብኡት ፍልይ ዝበለ፣ ኢዛ ሰላ ኣኒሳ ጀማዓተን ፈሱና ኣን ተቂፋ ኢማመትሁና ወሰጥ ሰፊህና ወላ ተተቀደም ዓለይህና። ኣንስቲ እንተ ደኣ ተስግድ ኣላ ኮይና፣ ኩለን ኣንስቲ ኢማም ኮይና ተስግደን ኣብ ማእከል ኣብቲ ቀዳማይ ሰፍ ኣብኡ እያ ትኸውን። ኣብቲ ቀዳማይ ሰፍ ከምቲ ናይ ሰብኡት ኢማም ንበይና ቅድሚት ኣይትወጽእን እያ። ኣብቲ ሰፍ ኣብ ማእከል ኮይና ኣብቲ ቀዳማይ ሰፍ ኣብቲ ቀዳማይ መስርዕ፣ እቲ ቀዳማይ መስርዕ ኣብኡ ኮይና ኣተስግደን ምስኣተን። ኢዛ ሰለ ኒሳእ ጀማዓተን ፈሱና ኣን ተቂፋ ኢማመትሁና ወሰጠ ሰፊህና ወላ ተተቀደም ዓለይህና። ከም ናይ ሰብኡት ኣይኮነን። ተማም። ተቂፍ ልመርኣ ከልፈ ረጁል ኢዛ ኣመሃ ወኢዛ ሰለት መዓ ሪጃሊ ተቂፉ ከልፈ ሰፍ። እንተ ደኣ ሰብኣይ ንበይኑ ኣሎ፣ ሰበይቱ ድማ ምስኡ ክትሰግድ እንተ ደኣ ኮይና ብድሕሪት ኮይና እያ ትሰግድ፣ ማዕሪኡ ብጎኒ ትኸውንን እያ። እንተ ደኣ ሰብኡት እውን ሰለስተ ኣርባዕተ ሰብኡት ኣለዉ ድማ እታ ሰበይቲ ድማ ብድሕሪት ኮይና እያ ትሰግድ ማለት እዩ። ነዓም፣ ተቂፉ ልመርኣ ከልፈ ሰፍ ኢዛ ኣመሃ፣ ምስ ሰብኣያ ኮይኖም፣ ሰብኣይን ሰበይትን እንተ ደኣ ይሰግዱ ኣለዉ ኮይኖም ከኒ፣ ሰብኣይን ሰበይትን እንተ ደኣ ይሰግዱ ኣለዉ፣ እቲ ሰብኣይ ኣብ ቅድሚት፣ ንሳ ድማ ኣብ ድሕሪት እያ ትኸውን፣ ኣብ ጎኑ ኣይትኸውንን እያ። ነዓም። ሳልሳይ፣ ኢዛ ሰላ ጀማዓተን ሚነ ኒሳእ መዓ ሪጃል ፈሱና ኣን የተኣኸርና ዓን ሪጃል። እንተ ደኣ ኢዛ ሰላ ጀማዓተን ሚነ ኒሳኢ መዓ ሪጃል፣ ሰብኡት ኣንስቲ ዘለዎ ተኾይኑኸ? ነዓም፣ እተን ኣንስቲ ብድሕሪት ይኾና ማለት እዩን። ፈሱና ኣን የተኣኸርና ዓን ሪጃል፣ ርሕቕ ኢለን ኣጸቢቐን ይሰግዳ ማለት እዩ። ወተኩኑ ሱፉፍሁና ከሱፉፍ ሪጃል፣ ብድሕሪት ኮይነን መስርዐን ኣስተኻኺለን ይሰግዳ ማለት እዩ። ነዓም። ፈዓን እንታይ ይብል ኣሎ? ዓን ኣቢ ሁረይረተ ረዲየላሁ ዓንሁ ኣነ ረሱለላሂ ሰለላሁ ዐለይሂ ወሰለመ ቃል፣ ኸይሩ ሱፉፊ ኒሳኢ ኣኺሩሃ ወሸሩሃ ኣወሉሃ። ብማዕና እቲ መስጊድ መጽኤን ኣለዋ። ሕጂ እንተ ደኣ መፈላለዪ ዘይብሉ እንተ ደኣ ኮይኑ፣ ኣብቲ ቅርብ ክብላ የብለንን። እንታይ ደኣ ንድሕሪት ክኾና ኣለወን። ብድሕሪት ትሰግድ ናተን ይበልጽ፣ እታ ብድሕሪት ዘላ። ቅድሚት መጺኣ ዝሰገደት ቀዳማይ ሰፍ ደይኮነ ናይ ደቂ ኣንስትዮ ምስ ሰብኡት እንተ ደኣ ኮይኑ፣ እታ ብድሕሪት ትሰግድ ዘላ ናታ ይበልጽ ኢሎም። ብማዕና ድሕር ኢለን ክሰግዳ ከም ደለወን ማለት እዩ። ስለዚ መውቅፍ ናይ ሰብኡት፣ ናይ ኣንስቲ፣ ከምኡ ድማ ክልተ ሰባት ኮይኖም እንተ ደኣ ጀማዓ ይሰግዱ ኣለዉ ኮይኖም ከምዚ ዝበለ ኣሕካም ከም ዘለዎ ክንፈልጦ ኣለና ማለት እዩ። ነዓም። ሓደ ካብቲ ሚን ኣሕካም ኣልእቅትዳእ ብልኢማም፣ ምስ ኢማም ኮይንካ ክትሰግድ እንከለኻ ካብቲ ኣሕካም ክንፈልጦ ዘለና ሓደ፣ ላ የሲሑ ልእቅትዳእ ብልኢማም ሊመን ሁወ ፊ በይትሂ ምን ኪላሊ ሰማዒ ሰውትሂ ፊ ልሙከብር ኣው ምን ኪላሊ ሰማዕ ኣልሚዝያዕ። እዚ ሓደ ካብቲ ክፍለጥ ደለዎ ማለት እዩ። እንተ ደኣ ንስኻ ኣብ ገዛ ኣለኻ፣ ኣብቲ ርሑቕ መስጊድ ድማ ኣሎ ማይክሮፎን ትሰምዖም ኣለኻ ክሰግዱ። ንስኻ ኣብ ገዛኻ ኮይንካ ንሶም ኣብቲ ማዕዶ ኮይኖም ክትሰግድ ኣይፍቀድን እዩ። ላ የሲሑ ልእቅትዳእ። ወይ ድማ ሬድዮ ይሰግዱ ኣለዉ፣ ወላ ናይ ሓረም ድዩ ወላ ናይ መስጊድ ጃምዕ ድዩ ይሰግዱ ኣለዉ። እቲ ምናልባሽ ብሬድዮ ወይ ድማ ብቴሌቪዥን እንተ ደኣ ትሪኦ ኣለኻ ኮይንካስ ንሶም እንዳሰገዱ ምስኦም ክሰግድ እየ ኣብ ገዛይ ኮይነ ኣይትብልን፣ ኣይከውንን እዩ ማለት እዩ። ነዓም። እንታይ ደኣ ናይ ግድን ሕዱር ኣልጀማዓ እዩ ክኸውን ደለዎ ማለት እዩ። ላኪን የሲሑ ልእቅትዳእ ብልኢማም ሚን ካሪጅ ልመስጅድ ኢዘ እተሰለት ሱፉፍ። ላኪን መስጊድ መሊኡ ሰብ ኣብ ደገ እንተ ደኣ ወፂኡ ጸገም የብሉን። እቲ መስጊድ ስለ ዝመልአ እቲ ኣብ ደገ ዘለኻ ሙተስል እንተ ደኣ ኮይኑ ምስቶም ኣብ ውሽጢ ደለዉ ንሱ መሊኡ ኣብ ደገ ድማ መስርዕ ጌርካ ትሰግድ ኣለኻ። ልክዕ ከምቶም ኣብ መስጊድ ዝሰግዱ ዘለዉ የሲሕ እዩ፣ እዚ ይፍቀድ እዩ ማለት እዩ። ከምኡ ድማ የሲሕ እቅትዳእ ኣልማእሙሚን ብልኢማም وإن كانوا في سطح المسجد أو كانوا أنزل منه إذا سمعوا الصوت። እቲ መስጊድ ምናልባሽ ላዕሊ ዘለዎ ኸውን፣ ገለገለ መሳጊድ ኣሎ ላዕልን ታሕትን ዘሎ ኣሎ። ኣብ ላዕሊ ኮይንካ ክትሰግድ ትኽእል ኢኻ፣ ኣብ ታሕቲ እውን እንተ ደኣ ኣለዎ ኮይኑ ድማ ኣብ ታሕቲ እውን ክትሰግድ ትኽእል ኢኻ። ነዓም፣ ምናልባሽ ላዕልን ታሕትን ስለ ዝኾነሲ ከመይ እዩ እንተ ደኣ ኢልና፣ ነዓም ይፍቀድ እዩ። ገለ ገለ ሕጂ መሳጊድ ኣሎ፣ ዓበይቲ መሳጊድ ይኸውን፣ እቲ ናይ ደቂ ኣንስትዮ ኣብ ላዕሊ ይገብርዎ ማለት እዮም። ነዓም፣ ርሕቕ ኢሉ ኣብቲ ድሕሪት ኩን ኢሉ ብላዕሊ ኮይነን ይሰግዳ ማለት እየን። እዚ ጸገም የብሉን። ወይ እውን ሰብኡት እውን መስጊድ መሊኡ ብላዕሊ፣ ከምኡ እውን ኣንደርግራውንድ ብታሕቲ እውን ይህልዎ ኸውን፣ ብሓንሳብ ጀማዓ ኮይንካ ሙተስል ስለ ዝኾነ ክትሰግድ ትኽእል ኢኻ ማለት እዩ። ነዓም። ከምኡ እውን يصح الاقتداء خارج المسجد ዝበልናዮ፣ ከምዚ ኣብ ሓረም ትኸይድ፣ ሙምኪን ኣብ ዑምራ ትኸይድ፣ እታ ካዕባ ትመልእ፣ ይመልእ፣ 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 ደገ ይወጽእ። ኣብ ደገ እውን 1 ኪሎ ዝኸውን ንድሕሪት እውን ኩሉ ስፉፍ ይመልእ ማለት እዩ። እዚ እንታይ ይብሉ ዑለማ? ሙተስል ስለ ዝኾነ፣ ምስኡ እተተሓዘ ስለ ዝኾነ፣ እቲ ሰላት ጸገም የብሉን፣ ያዕኒ የሲሕ ይብሉ ማለት እዮም። ከምኡ ድማኒ ካብቲ ዑለማ ዝዝክርዎ፣ يصح اقتداء من يؤدي صلاة فرض بمن يؤدي صلاة النفل أو العكس مثل صلاة العشاء خلف إمام يصلي التراويح። እዚ እውን ካብቲ ክፍለጥ ዘለዎ እዩ። እንተ ደኣ መስጊድ መጺኻ፣ ጀማዓ እንተ ደኣ ክሰግዱ ጸኒሖምኻ፣ ንምሳሌ ሰላት ተራዊሕ እንተ ደኣ ይሰግዱ ኣለዉ ኮይኖም፣ ንስኻ ኣብቲ ኮይንካ ንበይንኻ ጀማዓ ጌርካ ሰላት ልዕሻ ይትስገድ። ላ፣ እሶም ይሰግዱ ኣለዉ፣ ንስኻ ብንየት ልዕሻ ክትኣቱ ትኽእል ኢኻ። ሱና ድሰግድ ደሎስ ብድሕሪኡ ፈርዲ ድሰግድሲ ተኸቲልዎ ክሰግድ ይኽእል እዩ። ነዓም። ፈርዲ እውን ይሰግድ ኣሎ፣ ብድሕሪኡ ድማ ተኸቲሉ ድማ ሱና ክሰግድ ይኽእል እዩ። ምናልባሽ ኣብ ካሊእ መስጊድ ሰጊድካ፣ ኣብዛ መስጊድ እዚኣ ዕልሚ ኣላ ኢሎምኻ፣ ሰጊድካ ኣብቲ ሓደ መስጊድ ተመጻኻ ይሰገዱን ጸኒሖም ክሰግዱ እዮም። ሕጂ ምስኦም ትሰግድ፣ ደሓን ጠጠው ኢለ ክጸኒሐ ክትብል የብልካን ማለት እዩ። لذلك ነዚ መርትዖ እውን ዑለማእ ዝገብርዎ እንታይ እዩ እንተ ደኣ ተባሂሉ፣ حديث معاذ يصلي مع النبي صلى الله عليه وسلم ثم يأتي قومه فيصلي بهم። እዚ ጠብዓን ኣብ ሓዲስ ሰሒሕ ኣለና ማለት እዩ። ሰይድና ሙዓዝ እብኒ ጀበል ረዲየላሁ ዓንሁ ፈቂህ፣ ዓልም፣ ዳዕዋ ክገብር ነቢ ዓለይሂ ሰላቱ ወሰላም ብዙሕ ግዜ ደልእክዎ ነበሩ። ሰይድና ዑመር እውን ልኢኾሞ ንዳዕዋ ንክገብር። ካብቶም ዓበይቲ ሰሓባ፣ ካብቶም ዓበይቲ ዑለማ እዩ ነይሩ። እንታይ ይገብር ነይሩ? ምስ ረሱል ዓለይሂ ሰላቱ ወሰላም ይሰግድ። ብድሕሪኡ ኣብታ መስጂድ ነቢ ኣብኣ እዩ ዝሰግድ ማለት እዩ። ኣብቲ ርሑቕ ቦታ ድማ ዓበይቲ ሰባት ገለ ክመፁ ዘይክእሉ ድማ ካሊእ ድማ መስገዲት ነይራ። ሕጂ እንታይ ይገብር? ምስ ረሱል ዓለይሂ ሰላቱ ወሰላም ይሰግድ እሞ ዳሕራይ ከይዱ ብቲ ቦትኡ ኢማም ኮይኑ ድማ የስግዶም ነይሩ። ሕጂ እንታይ እዮም ድብሉ ዑለማ? እታ ምስ ረሱል ዓለይሂ ሰላቱ ወሰላም ድሰገዳ፣ ንምሳሌ ኣልዕሻ እንተ ደኣ ሰጊዱ፣ ኣልዕሻ ናቱ ሰጊዱ ኣሎ። ኢማም ናቱ ነቢ ዓለይሂ ሰላቱ ወሰላም እዮም። ሙዓዝ እብኒ ጀበል ድማ ብድሕሪኦም ኮይኑ ሰጊዱ ሰላቱ ይውድእ። ዳሕራይ ይኸይድ፣ ኣብቲ ቦትኡ ኮይኑ ድማኒ የስግዶም ማለት እዩ። ንዑ ተኸቲሎሞ ይሰግዱ። ሕጂ ንሱ ክሰግድ እንከሎ ፈርዲ ሰጊዱ እዩ ደሎ። ንሱ ኸይዱ እንተ ደኣ የስግዶም እንተ ደኣ ኣሎ ኮይኑ፣ እታ ድሰግዳ ደሎ ንዕኡ ሱናኣ፣ ንሳቶም ግን ፈርዲኣ ማለት እዩ። ስለዚ ኣርባዕተ ረክዓ ይሰግድ፣ ንሳቶም ድማ ብድሕሪኡ ኮይኖም ይሰግዱ፣ ሰላሙ ዓለይኩም ይብሉ፣ ንዕኡ ሱና ኮይናትሉ፣ ንዕኦም ላኪን ፈርዲኣ ማለት እዩ። ኢዘን ካብዚ ወሲዶም እዮም ዑለማ፣ ማለት ፈርዲ ድሰግድ ዘሎ ብድሕሪኡ ሱና ክሰግድ ይኽእል እዩ። ሱና ድሰግድ ዘሎ እውን ፈርዲ ክሰግድ ይኽእል እዩ። ሕጂ ካብቲ ድዘከርዋ ምናልባሽ ሰላት ተራዊሕ ክሰግዱ ጸኒሖምኻ ኣብ መስጊድ መጺኻ ክንዲ ኢቃማ ጌርካ ንበይንኻ ኮይንካ ከም ብሓድሽ ትሰግድ፣ ጀማዓ ጌርካ ክልተ ጀማዓ ኣብ ሓደ መስጊድ ካብ ክኸውን እውን የብሉን። መጺኻ ኣላሁ ኣክበር ኢልካ ብንየት ልዕሻ እተው ኢኻ። ረክዓተይን ምስኦም ኣርኪብካ ኣለኻ፣ እተን ረክዓተይን ድማ ሕጽር ሕጽር ኣቢልካ ኣልጥፍ ኢልካ ድማኒ ትውድእን ማለት እዩ። ሽዑ ምስኦም ድማኒ እቲ ድተረፈ ሰላት ድማኒ ትቕጽል ማለት እዩ። ስለዚ እዚ ኣሕካም ኣልኢቅትዳእ ብልኢማም ዝብል ኩላ ግዜ ስለ ዘጋጥመና፣ ኣብ ገዛ ትጸንሕ፣ እንዳጉየኻ መጺኻ ምስ ኢማም ክትሰግድ ትደሊ፣ ኣብ ርኩዕ ይጸንሑኻ፣ ኣብ ርኩዖም ደለዉ ኢልካ ደው ክትብል የብልካ፣ እንታይ ደኣ ንምስኦም ትኣቱ፣ ኣብ ስጁድ ጸኒሖምኻ፣ መጺኻ ድማ ምስኦም ኣብ ስጁድ ትኣቱ ማለት እዩ። እዚ ካብቲ ኣሕካም ክንፈልጦ ዘለና። ከምኡ ድማ እቲ ሱናታት ድማ ክንፈልጦ ዘለና ድማ እንተ ደኣ ምናልባሽ ሰላት ተሰጊዱ፣ ንስኻ ኣብ ካሊእ መስጊድ ሰጊድካ፣ ኣብዛ መስጊድ እዚኣ ምስ መጻኻ ዕልሚ ክዕለሙ ጸኒሖም፣ ክዕልሙ ኣሎ ኢልካ መጺኻስ ከይሰገዱ ጸኒሖም። ዓንተወይ ሰጊደ እየ እሞ ሕጂ ይሰግድን እየ ትብል። ኢቃማ እንተ ደኣ ተገይሩ፣ ምስኦም ስገድ ኢኻ፣ ንዓኻ ሱና ትሕሰበልካ ማለት እዩ። እዚ ናይ ሎም መዓልቲ፣ ንሎም መዓልቲ ዝተዳለወ ትሕዝቶ እዩ። ኢንሻ ኣላህ ረቢ ስብሓነሁ ወተዓላ ይወፍቐና። ኣብቲ ድመጽእ ድማኒ ምስዚ ናይ ሰላት ልጀማዓ ድተተሓዘ ኣገዳሲ ዝኾነ ነጥብታት እውን ከምኡ ብስእሊ ድተሰነየ ኢንሻ ኣላህ ከነቕርብ ኢና። ونسأل الله عز وجل بمنه وكرمه أن يجعلنا ممن يستمعون القول فيتبعون أحسنه. والله أعلم. وصلى الله وسلم على نبينا محمد. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.